ኣሕዋት፣ ኣሕዋት ማለት ጽንሑ፣ ጽንሑ እሞ ሓንቲ ሻዕ ሕሉፍ ሓሊፍዎም እንታይ ዓይነት ደርፊ እዮም ደሪፎም? ኣሕዋት፣ ናይዚ ደርፊ እዚ ውጽኢት ረእይዎ። ንወይነይ እዩ ዲሉ፣ ካብ እንጀራ ይበልጽ እዩ ዲሉ። I am excuse me ኢለኩም ኣለኹ። I am with ኣዶናይ ስድቅ ስግጥ ወረገ። ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሻዕብያ ከዓ ኣነ ዋላ ሕዚ እውን ኣይኮነ ፍዕቲ ሕዚ እውን ብጣዕሚ እዮም ዘፍርሑኒ፣ ሰራዊት ሻዕብያ ብጣዕሚ እዮም ዘፍርሑኒ። እንድሕር ተጎዲእኹም ኮንኩም ውሽጥኹም ይቕረ በሉልና። TPLF ክዕርዮ ዝግብኦ የዕሪ። ሓንሽሹልና ቃልሲ ናይ ህዝቢ ትግራይ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ኣቦ ዝእል እዩ። ተመስገን ተመስገን፣ እሱ ይስኣን። ብምቕፃል ናብ ናይ ሎማዓንቲ ቪድዮና። ሎማዓንቲ እዩ፣ ሎማዓንቲ እዩ። ሰንበት፣ ሰንበት ማለት እዩ ኣሕዋት። ከምዛ ኩሉ ሻዕ ዝነግረኩም፣ ካብ ሰኑይ ክሳብ ቀዳም ድዩ ክሳብ ዓርቢ ድዩ፣ ናስራሕኩም ናለፋዕኩም ትጸንሑ። ሰንበት ተዕርፉ፣ ሰንበት ትምረቑ፣ ሰንበት ሰላም ትረኽቡ። እሺ ኣሕዋት፣ ዝኾነ ኮይኑ ዘረባ ከይነብዝሕ ማለት እዩ። ብሩኽ ሰንበት ከም ተሕልፉ ዘለኹም ተስፋ ይገብር። በይንኹም ትነብሩ በይንኹም፣ ምስ ቤተሰብኩም ዘለኹም ምስ ቤተሰብኩም፣ ብሩኽ ሰንበት ከም ዘለኩም ተስፋ ይገብር። ብምቕጻል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ክንምሃር፣ ፍትሕ ክንብል፣ ሕር ክንብል፣ ወይ ሕር ክንብል እያ። ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነሻነ ዝሓደሽ ሪኹም ንምንታይ ማለት ምእንተ ሰንበት ሰብስክራይብ ግበሩ። በቃ ብዚኣ ሕዚ ኩላትኩም ሰብስክራይብ ክትገብሩ ኢኹም። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ሎማዓንቲ ሰንበት ስለ ዝኾነ ቪድዮና ብምራቕ ኢና ክንጅምሮ። ኣሜን ንማል ተዘጋጁ። ዓተብ ንኽሳድኩም፣ ጣይታ ንኸብድኹም ኣይኽላእኩም። ዕድመን ጥዕናን ይሃብኩም። ዓድኹም ይምለስኩም። ኪዳና ምህረት ጽላላ ተንብረልኩም። ልዕሊ ሰብኩም የሕድርኩም። ኣብ ዝኸድኩሞ ጻዕዳ ይጽናሕኩም። ሓዳርኩም ይባረኽ። ፍቕርን ሰላምን ኣብ ቤትኩም ይዘራእ። ውላድኩም የርእየና። ብደቅኹም ተሓጎሱ። ብጸበባ ተዓገሱ። ቀሲንኩም ደቅሱ። ተኸዲንኩማ ሙቑ። ተዛረብኩሞ ቀለም፣ ዝረገጽኩሞ ለምለም ይግበረልኩም። ትምህርትኹም ይግለጸልኩም። ሓንጎልኩም ይኽፈተልኩም። ትደልይዎ ይሃብኩም። ካብ ገባሪ እከይ ይሰውርኩም። ኣብ ፈተና የእትኹም። ኣምላኽ ምሳኹም ይኹን፣ ኣብ ዙርያኹም ይኹን። እዞም ደቀይ መዓረይ። እሺ ኣሕዋት፣ እዛ ቪድዮ ከም ዝረእኹማ ኢኹም፣ ጽቡቕ ጌርና ተመሪቕና ኣለና። ስእልኹም ኣሜን ኣሜን በሉ። ተደሊኹም ብውሽጥኹም፣ ተደሊኹም ኣብ ኮመንት ኣቲኹም ኣሜን ኣሜን ማለት ትረስዑ። ንቐጽል። ፖው፣ እዋይ። ኤቨን፣ ታ፣ ኤቨን። ለጥ። ዋይ፣ ገዛ ኽራይ ዘይትኸፍል ትኾንካስ ክጥዕም። ኣቲ ሓደ ጎባ። ውይ፣ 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 ኣታ ዕዳ እንተዘይብልካስ እባ ጥዑም እዩ። ኣብየ፣ እዋይ፣ እዋይ፣ እዋይ። ኣሓ፣ እዚ ቪድዮ ዘለና እዩ። ካብኡ እውን ዝቆልዓ እንታይ ደ ተዓዚበሉ መሲልኩም? ሓሳብ የብልካን ገለ ኢሉ እንድዩ ዝቐርጾ ዘሎ። ንስኻስ ሓሳብ ስለ ዘይብልካ ትድቅስ ኣለኻ ገለ ኢሉ እዩ ዝቐርጾ ዘሎ። ግን ታደቃቅስኡ ሲ ንሓሰበ እዩ ነይሩ። እግሩ ዓጺፉ ገለ ዝኾነ ሓሳብ ጀሚሩስ፣ ካብኡ ግን ድቃስ ስዒራ። እሺ ኣሕዋት፣ ካብዚ ምቕጻል ዘርእኩም ቪድዮ ማለት እዩ። ሕሉፍ ሓሊፍዎም ሰግጥ ዝብል ደርፊ ተደሪፉ። ሰግጥ። እሺ ኣሕዋት፣ ደርፊ ምስ ሰማዕናዮ እዩ። ሰግጥ ሰግጥ ድያ ኢላ ወይ ሰክት ሰክት እያ ኢላ? እንድዒ፣ እንድዒ፣ ርግጸኛ ኣይኮንኩን፣ ግን ብሰግጥ እሞ ንሓዞ። ሰግጥ ዝበሃል ካብ ዝመጽእ ኣይጠዓናን እንዲና ኣሕዋት፣ ማለት ከርእየኩም ሓደ ሓውና ዝስግጦ ዘሎ ኣሰጋግጣ። ንወይኑ እዩ፣ ናትክስ ንወይኑ እዩ፣ ንወይኑ እዩ፣ ካብ እንጀራ ይበልጽ እዩ። ንወይኑ እዩ፣ ናትክስ ንወይኑ እዩ፣ ንወይኑ እዩ፣ ናትክስ ንወይኑ እዩ። ንወይኑ እዩ ዲሉ፣ ካብ እንጀራ ይበልጽ እዩ ዲሉ። ዝሓወይ ሓዲኡ ሓዝ፣ ሓዲኡ ሓዝ በይዛኻ ተደሊኻ እዚ ግጥሚ ወይ እዚ ቢት ወይ እዚ ክላሲካል ሓዲኡ ሓዝ፣ ብኩሉ እዩ ሸፊኑ ኣሕዋት፣ ዲድን እዩ ይደርፍ። ጉድ ናይ ሎሙስ ፍቕሪ ሓይልነይ እንድድድን ኣረረረረይ ኣረረረረረ ዲድድድን። እሰይ። ምሳኺ ሕሸኒ፣ ምሳኺ ጥዕመኒ። ኣረረረረረ ዲድድድን። ኣሕዋት፣ እዚ ቪድዮ ዝረናዮ እዩ። ንዝሓውና ሲ ስልኩ ምንጥል ኣቢሉ ኮፍ ከብለና ዝኽእል ዶ ሰኣና? ማለት ሱቕ ኢሉ እዩ ኩሉ ግዜ ዝዘርፍ፣ ሱቕ ኢሉ ይብል ገለ፣ ግን እንታይ ገዲ ከግድሽና እዩ፣ እንታይ ገድሽና እዩ ማለት ከምዚ ኢና ንዛረብ። ሕደጉ፣ ሕደጉ፣ ድላዩ ዘይገብር ወዲ ድረፍ፣ ዝሓወይ ድረፍ፣ ድላይካ ግበር፣ ሰግጥ መንግጥ። እሺ ኣሕዋት፣ ሰው እዚ ድማ እንታይ ይብለና ኣሎ? ውግእ ምጅማሩ ኣይተርፊ። እሺ። እሺ ሰላም ደቂ ዓዲ፣ ከዚ ብጣዕሚ ጥብቂ ዝኾነ መረጃ ሒዘልኩም መፅእ እኒኦኹ። እሺ። ብዛዕባ ዘና ውግእ ወይ ብዛዕባ ዘና ጦርነት ማለት እዩ። ከመይ ጦርነት ሲ ክጅመር ድዩ ኣይጅመር ልብል ብጣዕሚ ዓብዪ ዝበሃል ሰብ ወይ ፈላጢ ውሽጢ ዝበሃል ሰብ ብግሊ ኣናጊረ ነይረ። ከመይ እኒኦ ግዛዕ ድዮ እንታይ ኢሉ ምስልኩም? እዚ ውግእ እዚ ምጅማር ይተርፎ እዩ። በቃ ልዘጋጀ ነገር ተሃሊካ ተዘጋጀ እምበሺ፣ እዚ ውግእ እዚ ዝተርፍ ይኾነ ሬዲ ኩኑ ገለ ኢሉ እኒኦ። ድሕሪ ኣነ ክታይ ዘኪረ ምስልኩም? ቅድሚ ሕዚ ዓበይቲ ሰባት ወይ ፈለጥቲ ውሽጢ ንብሎም ሰባት ሲ ብሱር ዓበይቲ ሃምለ ይኾኑ ብሱር ዋ ብሱር ሎም ኣሚንና ላብሎ ይኾን ነገር ቅድሚ ሕዚ ዝኣተናዮ ዘኪረ ማለት እዩ። እና ደቂ ዓዲ ምንም ነገር የለይ፣ ኣይጨናነቁ። ምንም ጦርነት ዝበሃል ግዛዕ ነገር የለይ። ስኡኻ ሳክት መፈራርሒ እዩ፣ ብዙ ብዙ እምበይ ምንም የለይ። ስኡኹም ስራሕኹም ስርሑ፣ ኣይትፍርሑ። በቃ ሰላም ንዓድና ይብለኩም ኣለኹ። እወ ሰላም ንዓድና። ኣሕዋት ቪድዮም ዝረአናዮ እዩ ማለት ውግእ ክህሉ ውግእ ክፍጠር ኣይንደልን። በቃ ናይ ኩሉ ሰብ ደልየት እዚኣ እያ። ስኡ ኢሎም ኣብ ላዕሊ ኮይኖም ክዋግኡ ናይ ደልዩ ኣይንደልን። በይዛኹም በይዛኹም በቃ ሕደጉና። ዋ። ከም ጓል መጠን እኳ እታ ጓል ክትዕወት ተደለኹሲ፣ ግን I am excuse me ኢለኩም ኣለኹ። I am with ኣዶናይ ስድቅ ስግጥ ወረገ ስግጥ ፍንጫሕ እምበር ትብል ዓለም ደኣ ከማን። I love ኣዶናይ። ኣዶናይ ዕወት። እሺ ኣሕዋቶም ትሪኦ ኣለኹም እዚ ናይ ኣዶናይ ጉዳይ ማለት እዩ። ከይሓሰብናዮ እዚ መፋቐሪ እዩ ኮይንና። እርስ በርስና መፋቐሪ እዩ ዝኾነና ዘሎ። ስለዚ ተኽኢልኩም ተኽኢልኩም ኣቲኹም ምረፅዎ። እሱ ይስዓር። እስቲ ኣሕዋት ኣብ ሳይብለና ኣለዉ ተጠንቀቁ። እሺ። ካብ ልያው ተጠንቀቁ ደቂ ዓበይቲ። ኣብ ዝሓለፈ ኣዲስ ኣበባ ምስ ኣተኹ ሳልሳይ መዓልቲ ገለ ከባቢ መስለኒ ስልኪ ይድውለይ እና ፕሮሞሽን ነስራሕካ ደልና ገለ ይብሉኒ። ጨለ ኢለ እንታይ ድዩ ኢለ ይጥየቆም ኣነለ እና ትራቭል ኤጀንሲ ዝና ፕሮሰስ ዝገብሩ እንዳብ ደገ ማለት እዩ እና ጨለ ኢለ ዋጋ ይነግሮም ኣነለ። እሺ ኢለ ዋጋ ምስ ነገርክዎም የተደራደሩኒ ደቂ ዓበይቲ። ጨለ ኢለ ሲሉ ፈጣሪ ከማኽረኒ ግን እንታይ ይብሎም፣ እስቲ እዛ ሕጋዊ ፍቓድኹም ስደደለይ ክሪኣው ተለኹ ገለ ይብለና። እሺ ኢሉ ይሰደለይ። ካብ ላብ ዝኾነ ዓርከይ ይልእኻ፣ እዚኣስ ቸክ ግበረለይ ገለ ኢለ ይልእኻ እሞ፣ እስቲ ከይትሰርሐሎም ኢኻ ጽናሕ ብደንቢ ከጻርያ እየ ገለ ይብለኒ እዛ ወረቐት። ኣብዛ ዓርከይ ድሕሪ ሰሙን ይግዛዕ ከባቢ መስለኒ ይሰደለይ እቲ ወረቐት። ምስ ሰደደለይ ሕጋዊ ሃምለ ይኾነ ማለት እዩ። ሕጋዊ ይኾነ ከይትሰርሐሎም ይብለኒ። ካብኡ ተጻረና ተጠየቕና ግን ናብ ብዙሓት ተጋሩ ገንዘብ ዝበልዑ እዮም ተመውዙ ዘለዉ እቶም ሰባት። ተደወልኩሎም ካብኡ ስልኪ ከልዕሉና ይኽእሉ እዩ። ብሎክ ገይሮምኒ ጭራሽ ስልከይ ማለት እዩ። እና ደቂ ዓበይቲ ዘን ዋርኒንግ እዚአን ንቲክቶከራት ትግራይና ንተጋሩ ንኩለኹም ትግርኛ ልትሰምዑ ኤርትራውያን ንኩለኹም እዩ። ማለት ኣቱም ቲክቶከራት ኣሕዋተይ ኢለ ኣብዚ ኣብ ኣዲስ ኣበባ ብጣዕሚ ብዙሓት ዝተኣሰሩ እኒአው። ብሃማ ዓይነት ሕጋዊ ሰነድ ለይብሎም ፕሮሞሽን ይሰርሕሎም ንሙሴ ሰሎሞን ዜና ለቕርብ ብዙሓት ብዙሓት ዝተኣሰሩ እኒአው። ተጋሩ ለ ብጣዕሚ ብዙሓት እዮም ገንዘብኩም ትብልዑ ኣለኹም። ምውፃእ ካብ ምድላይ ዝተላዕለ እቲ ኣብ ዓድና ለሎ ኩነታት በቃ ንኸዲና ንኸዲና ልብል እምነት ስለለሎ ምስ ብለግነኹም ወሰብ ፕሮሰስ ኣይትገበሩ፣ ሕጋውነቶም ኣረጋጊፅኹም ግበሩ ልማል እዩ። ብዙሕ ሰብ ስለ ልመሃረሉ በተለይ ብዙሕ ሰብ ገንዘብ ልብላዕ ኣሎ እዩ። ሼር፣ ኮፒ ሊንክ፣ ሪፖስት ግበርዎ ደቂ ዓበይቲ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ብሓቂ ክትጥንቀቁ ኣለኩም። ብፍላይ ድማ እቶም ፕሮሞሽን ትሰርሑ ቲክቶከራት ትኾኑ ዩቲዩበራት ገለ እቲ ትሰርሖ ዘለኹም ፕሮሞሽን ሲ ናይ ብሓቂ ድዩ ማለት ትክክለኛ ሰባት ድዮም ሕጋውያን ድዮም ዝብል ነገር ክተፃርዩ ኣለኩም። ምክንያቱ ሓንቲ ግዜ እንድሕር እዛ ነገር ትክክል ኮይና እንድሕር ዘይተረኪባ ዝመፅእ ቅፅዓት ብጣዕሚ ከቢድ እዩ። ከም ንሪኦ ዘለና እዞም ቲክቶከራቶም ፕሮሞሽን ዝሰርሑ ገለ መለ ሓንሻዕ ተኣሲሮም በቃ ዳርጋ ብጣዕሚ ብዙሕ ግዜ እዮም ዝእሰሩ። ስለዚ ብዝተኻለኩም መጠን ኣፃርዩ ተጠንቀቁ ንምባል እዩ። መሽምኪ መሽምኪ። ናይ ዲኻ? እዋ እዋ እዋ። ናይ ደሓን? ና ደሓን እየ፣ ሓንሳእ ክሽግረኪ። ሰላም። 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 ይቕሬታ ካብ መንገዲ ክመሊሰልኪ። ኣለኪ ምሽ ከምዚ ሃብታም ዕቡይ እዩ ገለ ዝብል ዘረባ ዘይኮነሲ፣ ሓቂ በዛ ኣፍ ደገ ገዛና ብዙሕ ግዜ ክትመላለሲ ርእየኪ። እወ ሓቅኻ፣ ኣይተጋገኻን። መንገደይ ስለ ዝኾነስ ኩሉ ግዜ እየ ዝሓልፍ። ኣብዚ ድዩ ገዛውትኻ? ርእየካ ግን ኣይፈልጥን እየ። ያ፣ እዚ ትሪኦ ዘለኺ ገዛና እዩ። ኣጌን እዚ ፊት ዘሎ ገዛና እዩ። እዚ ካብዚ ጫፍ ጀሚርካ ስጋብ ኣብዚ ጫፍ፣ ኣጌን በዛ ኣንጎሎ ምስ ሰጠወኻ ገዛና እዩ። ዌል፣ እሱ ጥራይ ግን ኣይኮነን። ኣብ በዓል ትራቮሎ፣ ካምባቮሎ፣ ስታንታ ኦቶ፣ ሳፍራንቸስኮ፣ ስፔስ፣ ዳቦንዳ ከይተረፈ ገዛ ኣለና። ከምዚ ገዛና ስድራና ግን እዚኣ ንዓይ ብሽምካ ቆልዓ ምብጻዕ ኢኻ ኢሎም ስለ ዝሰርሑለይ ኣብዚኣ ደስ ትብለኒ። ኣብ ሳልስቲ ወይ ኣብ ራብዕቲ ከኣ ድቅሰላ። ብኸምኡ ኢኺ ዘይረኣኽኒ ክትኮኒ ተስፋ እገብር። ካልእ፣ በዚ ቁሩብ ናይ ሲሚንቶ ጸገም ኣሎ፣ ከዐርየ። ሕብሪ ኣብ ምልካይ መደባት ገለ እዩ ዘለኒ። ኣጌን እዚ ሕብሪ እውን ክቕይሮ እየ። እዚኣ ዘላ እዛ ሕብሪ እዚኣ ቀይርካ ከመይ ገይሩ ማኪና ከም ትእቱ ምሕሳብ ገለ ኣብ መደብ እየ ዘለኹ። ብጣዕሚ ኢኻ ዕድለኛ ማለት እኳ እዩ። ሰብ ገዛ ስኢና ካብ ክራይ ናብ ክራይ እናተናጠረትሲ፣ ንስኻ ንስኻ ኸኣ ካብ ገዛ ናብ ገዛ ትነጥር ማለት እኳ እዩ። ናይ ብሓቂ ጽቡቕ ተዛሪብኪ። ናይ ብልቢ ጽቡቕ ተዛሪብኪ። ዌል፣ ከምዚ ኣነ ብነብሰይ ብባህረይ ከምዚ ሓደ ኾንካ ክልተ ምዃን ኣይፈቱን እየ ኣነ። ከምዚታት ጸገማት ገለ ድሕን ኣጋጢሙ ወይ ተሎ ናይ ገዛ ገለ ጸገማት ዋላ ክልተ ክሽነ፣ ሰለስተ መደቀሲ፣ ኣርባዕተ ወይ ሓሙሽተ ሽቓቕ ገለ ዘለዎ ጌርናሲ ዘይንተሓባበረሉ መንገዲ የለን። ዌል፣ ኣነ ንስኽን ግን ክንረዳዳእ ጥራይ እዩ። ቅርታ። ክልተ ክሽነ፣ ሰለስተ መደቀሲ፣ ኣርባዕተ ወይ ሓሙሽተ ሽቓቕ ገለ ዘለዎ ጌርናሲ ዘይንተሓባበረሉ መንገዲ የለን። ዌል፣ ኣነ ንስኽን ግን ክንረዳዳእ ጥራይ ዘለና ቤቢ። ክራያኒ ከማ ክንገብር ኢና። ስምዑ እስከ፣ እንታይ ዶ ኾንኩም ኢኹም ንስኹም? ኣብ ገዛ ገዛና እኮ ዕረፍቲ ከሊእኩምና። እ? ኣነ ኣኮይ እንድዩ ናይ ኣእምሮ ጸገም ኣለዎ። ሕጂ ዝተዛረቦ ይደግሞን እዩ። ንስኻ ኢኻ ተሓባበሮ። እንታይ ደኣ እሞ? ረሲዕኒ ጋጊኒ እንታ እዋን። እዋ። እንታይ ዶ ኾንኩም እኮ እየ ዝብለካ ዘለኹ። ያ እኮ ንዓባ መልሰሉ ዘረባኻ። ኪድ እኳ ኪብላዕኻ እኳ። ኣበይ ይፈልጠኒ ኢኸ ኣኮይ ዝብለኒ? እንታይ ትገብር ኣለኻ ኣብዚ እየ ዝብለካ ዘለኹ። ዋ፣ መስ ኣፍቃሪተይ ኣብ ኣፍ ደገ ገዛና ኮይነ ይዕልል ኣለኹ። ኣብ ደገ ገዛኻ እዩ? እዋ፣ ኣፍ ደገ ገዛ። በስመ ኣብ ወመንፈስ። ዋይ፣ ብሓደ ኣፊቱ እዝነይ ኮንቆረኒ ደልዩ። ርኢኺ ምሽ? እዚ ዓይኒ እዩ ዝነቁር እምበር እዝኒ ዶ ነቁር እዩ? ርኢኺ ምሽ ናይ ኣእምሮ ጸገም ኣለዎ። ስማዕ፣ እዚ ገዛ ስኒ ገዛኻ እዩ። ዋ፣ እዚ ገዛ እዚ ደኣ ስድራይ ቆልዓ መብጽዓኻ ንስኻ ሓሳስ ልደ ገዛ ስለ ዝኾንካ ኢሎም ገዛ ሂቦምኒ ፈሪሞምለይ። ስፔሻሊ ማማ ብ10 ኢላ ፈሪማትለይ። እዚ ገዛ ስኒ ገዛኻ እዩ። ገዛይን ፈረቓን እብለኩም ኣለኹ። እዚ ገዛ ስ ገዛኻ። ዋ፣ ኣንቱም ኣባ፣ ገዝኡ ተዘይኮን ደኣ ሕጂ ሕጂ ሻወር ገይሩ ወጺኡ? ስቕ በሊ ሸውራር፣ ሸውራር እየ ሸውራር። ሻወር ከኣ ትብለኒ። ተኹላ እኮ ንበጊዕ ከዘንግዓ ከሎ ቆርበት በጊዕ ተኸዲኑ እዩ ዘዘንግዓ። ሕጂ ድማ እዚ ኸኣ ንዓኸ ዘንግዓኪ ደልዩ፣ እዚ ገዛይ ድዩ ኢሉኪ? ሕራይ ደሓን ገዛኻ ድዩ? ገዛይን ፈረቓን። ሕራይ። ንዓባ ንኽሕጽያ ዝደለኹ ጓል፣ ንመርዓ ዝወዳእኩላ ጓል እኮ ኢኻ፣ ኣብ ቅድሚኣ እኮ ኢኻ ተዋርደኒ ዘለኻ፣ እታ እኮ። ገዛኻ እዩ። እወ፣ ገዛ ይብለኩም ኣለኹ። በል ገዛኻ እንድሕር ኮይኑ ሃየ እቶ። ዋ። ንዓ እቶ። እወ። ገዛይን ፈረቓን። ተደልየ፣ ተደልየ፣ ተደልየ ይኣቱ፣ ተደልየ ይወጽእ። ከም ቃሕ ዝበለኒ ገዛይን። ሕራይ እቶ ደሓን። እቶ ውሽጢ። ኣነ ውሽጢ። ንምርግጋጽ ምእንቲ ጁስ ሒዘልካ ክመጽእ እየ። ደሓን። ገለ ሸይጣን ዝፈስወሉ ኣለዎ እንዲ? ደሓን። ኣይ ገዛይኒ፣ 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 ኣይ ገዛይኒ፣ ገዛይኒ። እዋይ። እሺ፣ ሓሳ ቪድዮ፣ ንብዙሓት ኣዋልድ ኣሕዋትና ትምህርቲ ዝኾነክን እያ። ማለት ኩሉ ሓደ ወዲ ዘርእየኪ ነገር ኩሉ ክትኣምኒ የብልኽን። ኩሉ ክትኣምኒ የብልኽን። ኣወዳት ድማ ክተርእዩ ክትጽዕሩ የብልኹምን። ባዕልኹም ኢኹም ትኸዱ። እስቲ ኣሕዋት ኣውሳይዱና ኣሎ፣ ነቶም ተቃወምቲ ሼር ግበሩሎም። እሺ፣ ናይ ምንታይ? ተቃወምቲ ዝኾኑ ሰባት ኣለዉ። የጋጥምኹም ዶ? ኤኒቲንግ ዝበልካ በል ተቃውሞ ኣሎ። ዋላ ጽቡቕ ንኹሉ ሰብ ዝጠቅም ነገር ተዛሪብካ ተቃውሞ፣ ተቃውሞ ኣሎ። በቃ፣ በቃ፣ ፍሉያት ክኾኑ እዮም ዝፍትኑ። ንምንታይ? ኣቴንሽን ስለ ዝደልዩ እዮም። ካልእ እኮ ኣይኮነን እቲ ዕላማ። ስለዚ ብምቅዋም እዮም ኣቴንሽን ክወስዱ ዝኽእሉ። ዝበለጸ ሓሳብ ኣቕሪብካ ኣለኻ፣ ተመስገን ፈጣሪ እስከ በጃኻ ግደፈና፣ እንታይ ኢኻ እሞ ትብለና ዘለኻ ብለኻ። ኣንቱም ብሩኻት፣ ኩሉ ነገር እኮ ብዛዕባኹም ኣይኮነን። ኩሉ ነገር ንስኹም ትሰማምዑሉ ኣይኮነን ኩሉ ሰብ ዝዛረብ። ንስኹም ከኣ ግድን ኣይኮንኩን ንኹሉ ሰብ ክትቃወሙ። ዘይትሰማምዑሉ ነገር ተሪኢኹም፣ just move on። ብዛዕባኹም ኣይኮነን እቲ ጉዳይ ማለት እዩ። ፕሊስ፣ ከምዚኦም ዓይነት ሰባት ተጋጢሞምኩም፣ ፕሊስ፣ just leave them። ግደፍዎም። ኣይትመላለስዎም። እቲ ምንታይ? እሶም ምስ ምቅዋም ተወሊፎም እዮም ዘለዉ። ሕጂ ዋላ ነዛ ቪድዮ እዚኣ ክቃወምዋ እዮም። ኣብቲ ኮመንት ኣብኡ ጽሒፎም ክቃወሙ እዮም። በርከ ተወሊፎም እዮም። ዘይምቅዋም ኣይክእሉን እዮም። ያ። ምቅዋም እዮም ዝኽእሉ። I love you all። እቶም ትቃወሙ። እሺ ኣሕዋት፣ ዝሓውና ሓቁ እዩ። ማለት ሓደ ሓደ ሰባት ኣለዉ፣ ምቅዋም ጥራሕ እዩ ስርሖም። ማለት ጽቡቕ ሓሳብ ናዋጋዕኻ ዋላ ናተረዳዳእኻሲ ትኽክል ገለ ክብለካ ይኽእል እዩ። ብስሩ፣ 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 ዋላ ኣይኾንን፣ ኣይኽእልዎን እዮም። በቃ ተቃውሞ ጥራሕ እዩ። ኖ፣ ኖ፣ ከምዚ ኣይኮነን ገለ መለ ጥራሕ ማለት። ስለዚ ኣብቲ ከምኡ ዓይነት ሰባት ተሃሊኹም እንታይ ኢና ማለት ክንብል? በይዛኹም፣ በይዛኹም ምርዳእ ስትፍለጡ፣ ሓደ ሓደ ግዜ ትኽክል ማለት ስትፍለጡ ካብ ምቅዋም ጥራሕ ከምኡ ዓይነት ሰባት ትፈልጦም ተሃልዮም እዚ ቪድዮ ኣንጥሩሎም። እሺ ኣሕዋት፣ እስካብ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። እስቲ ኣሕዋት ኣብ ሳይዶና ኣሎ፣ ቤቲ ሃይላይ ሻዕብያ ክሳብ ሕጂ እዮም ዘፍርሑኒ። ሻዕብያ ከዓ ኣነ ዋላ ሕዚ እውን እየ ኮነ ንፍዕቲ፣ ሕዚ እውን ብጣዕሚ እዮም ዘፍርሑኒ። ሰራዊት ሻዕብያ ብጣዕሚ እዮም ዘፍርሑኒ። በቃ ስልክና ባእኽና ቀጥቀጥ ኢለ ጸበል መፂና እያ ኣርጋው እናተገጨረ ነይርና ብድሕሪትና ዝክረ ዶ ነይሩ ኣዩ ባዕሉ ኩሉ ፈሪሑ እንዲ ንዓይ ብላ። ልዘረባ ኣነ ይፈርሕ፣ ንማንም ኣይንፈርሕ። እቲ ሓቂ ሓቂ ንበል። TPLF ክዕርዮ ዝግብኦ ይዕሪ። ሓንሽሹልና ቃልሲ ናይ ህዝቢ ትግራይ ብግልፂ። ውዕሊ ፕሪቶርያ ማዕረ ኣቻ እናሃለየ ናብ ግሊ ሕሊፍ ሂቡልና። ፌዴሬሽን ምክር ቤት፣ ህዝቢ ተወካይ ምክር ቤት፣ ግዝኣታዊ ሓድነት የተመለሰ፣ ብቲ ሕገ መንግስቲ ተይመፀ፣ ዋይ ምርጫ ቦርድ ትግራይ። እንታይ ሓቂ፣ ልምንታይ ኢና እቲ ሓቂ ሓቂ ንዛረብ? ስለዚ ሕዚ እውን ውዳበና ሓዚልና ከመይ ጌርና ንዕርዮ ልብል እቲ ቃልሲ ተካይድና እዩ ዝሕሸ። ጀጅ እናገበርና ላብ ዘይኮነ ይንእተ። እታ ካልአይቲ እታ ዋና ይቅርታ ላብ ዘይኮነ ስለ ዝኣተኹ ብትኽክል እውን ሓቅን ሓቅን ኢልና ሕዚ እውን ኩሉ ትግራዋይ ዘተ መፅዩ ጉዳይ ትግራይ ይምከር። እታ ዋና ኣጀንዳና እንታይ ኢና ዘለና? ሓደ ክልተ ኢልና ዋዕላታት ንጅምር ኣለና፣ መፍትሒ ነምፅእ ኣለና። ኣብ ኩሉ ዓለም ዘሎ ትግራዋይ ብፖለቲካ ኣፈላላይ ዘለዎ፣ ብኣይዲዮሎጂ ኣፈላላይ ዘለዎ መፅዩ ጉዳይ ትግራይ ይምከር። ልዚ ኣጀንዳ እዚ ከዓ ፓብሊክ ዲፕሎማሲ ሴት ይገብር ኣሎ። መድረክ ክኸፍት ልኩሉ ትግራዋይ ፃውዒት ነቕርብ ኣለና። ልሐሸ ልትግራይ መዋፅኦ ዝብል ሓሳብ ኣለኒ ዝብል መፅዩ ምስ ህዝቢ ትግራይ ይመጉት። ልTPLF ይኹን ኣብዚ ዘለዋ ናይ ፖለቲካ ፓርትታት ኩለን ልሐሸ ሓሳብ ኣለኒ ዝብል ኣብ ቅድሚአን መፅዩ ኣገቢ ኢሉ ይመጉተን። ብመን? ብህዝቢ ትግራይ። ትግራይ። የሻቢያ ጦር አፋር ገባ። የጠቅላይ ሚኒስትሩ የቅርብ ሰው የሚመሩት ድርጅት ሻቢያ በህወሓት ጋባዥነት አፋር መግባቱን ይፋ አድርገዋል። ሻቢያና ህወሓት በጋራ ጦርነት ማወጃቸውን በገለጹበት መግለጫ ታዲያ የአጥፍቶ ጠፊ እርምጃ ሲሉ ገልጸውታል። ትሰሙታላችሁ። እስቲ ኣሕዋት ኣብ ሳይዶና ኣሎ፣ ኣወል ንተጋሩ ኣኪቡ ይቕረ ይብል። እንድሕር ተጎዲእኹም ኮንኩም ውሽጥኹም ይቕረ በሉና። ሕራይ ኣጸጋጊዕኹሞ ኔርኩም ከይትኾኑ፣ ኩስቶ እዩ ከምዚ ገይሩና ኢልኩም ኔርኩም ከይትኾኑ ሕጸቡ። ኩነታት እዩ ከምኡ ገይሩና፣ ኩስቶ ኣይኮነን። ከምቲ ዝበልናዮ ሕማቕ እዋን እዩ ማለት እዩ። ስለዚ ናብቲ ዝነበርኩሞ ሕብረተሰብ ስለ ትምለሱ፣ ናብቲ ሕብረተሰብኩም ክትምለሱ ከለኹም ነቲ ሕብረተሰብኩም ከመይ ጌርኩም ትቕይርዎ? ሕራይ ኣሲሮሞም፣ ፈቲሖሞም፣ ቀቲሎሞም፣ ጨውዮሞም ገለመለ ዝብል ኣሎ። እሰን ዝኾና መሻርፉ ነዚ ዜና ዝቐይርዎ። ሕራይ ነዚ ትረኻ እዚ ንቐይሮ ኩልና። ኣነ እኮ ጻርፍ ነይረ፣ ቋይቑ ነይረ፣ ግን ንውድብ እዩ። ሕራይ ምስ ውድብ ኢና ንባስ ነይርና ነው። እቲ ውድባት ከዓ ጉዳያት ወዲ ነናሃገርና ተቓሊስና ተዓጽዩ። ሕጂ ኸ ነንህዝብና እንታይ ንገብር እዩ እቲ ሕቶ መጺ። ነንህዝብና ነናብ ገዝኡ ሰላም ንውሰደሉ ንኽእል ስለ ዝኾንና፣ ንኽእልን ፈረቓን ስለ ዝኾንና፣ ኣብዚ ብዙሕ ዓይነት ዓቕሚ ሰብ ኣሎ። ፍጹም ተኣምራት ክሰርሕ ዝኽእል ዓቕሚ ከም ዘሎ ኣነ ርግጸኛ እየ። ምኽንያቱ ንሕና ኢና ናይ ለውጢ ሓይልታት። ስለዚ እቲ ተኣምራት ክንሰርሖ ኣለና። ሕጂ ነፍሲ ወከፍ ስድራ ቤት ፍቕሪ ንምልኣዮ። ሕራይ ካብኡ እዩ ሽዑ ንደገ እንዳወፀ ዝኸይድ። እታ ገዛ ምስ ተዓረየት እያ እታ ከተማ ትዕረ። እታ ከተማ ምስ ተዓረየት እያ እታ ሃገር ትዕረ። እታ ሃገር ምስ ተዓረየት እያ እታ ኣህጉር ትዕረ። እታ ኣህጉር ምስ ተዓረየት እያ እታ ዓለም ትዕረ። ተመላላኣይ ኩሉ ተበላላጻይ ኣይኮነን። ንሕና ህዝቢ ክንዓርቕ ኢና ኢልና መደብ ክንሕንጽጽ እንከለና መጀመርታ ዝገበርናዮ እቲ ንሕና ክንገብሮ ንኽእል እዩ። ኣብ ስራሕ መንግስቲ ከይኣተና፣ ኣብ ፖለቲካ መንግስቲ ከይኣተና፣ ኣብ ኣጀንዳ መንግስቲ ከይኣተና፣ ሕራይ እቲ ክንገብሮ ንኽእል ንመንን ንመንን ከነራኽብ ንኽእል። ብዙሕ በደላት ኣሎ ክንቆጽሮ ንኽእል። ከምዚ ገይሮምና፣ ከምዚ ገይራትና፣ እሱ ናትና ደረጃ እውን ኣይኮነን። ንኽእሎ ነገር ግን ኣሎ። ንዝምልከቶ ኣካል ከይድካ እዚኦም ኣሕዋትና እዮም፣ ዋላ ክንወሓሶም፣ ዋላ ዋሕስ ክንደልየሎም፣ እዚ ቦታ እዚ ከምዚ እዩ፣ ንሰላም ክንሰርሐሉ ንኽእል ኢና፣ እዞም ህዝቢ ከነራኽቦም፣ ንሕና ንሕተተሉ፣ ከምዚ እንተገበርና ሓይሽ፣ ኣብዚኣ ዕዳጋ እንተገበርና ሓይሽ፣ እቲ ህዝቢ ክራኸብ፣ ንሕና ንሕተተላ እንዳበልካ፣ ሕራይ መስመራት ናይ ዶባት ናይ ኮንትሮባንዳን ናይ ሽግርን ናይ ኲናትን ገይሮሞ ጸኒሖም እዮም። ርኢኹሞ ኢኹም፣ ፌደራል መንግስቲ ክልቲኡ ህዝብታት ብረቱ ዐሚሩ ኮፍ ኢሉ እንከሎ ካብ ማእኸል እዩ ወፂኡ ኸይዱ። ንምንታይ ይመስለኩም? ክርቢት እዩ ሓሲብዎ ነይሩ፣ እሳ ክትሽርጠጥ እሞ ብኣ ጌራ ክትቅፅል። ነታ ሃጓፍ፣ ነታ ኸፋት፣ ነታ ገዲፍዋ ዝኸደ ንዓ ኢና ብሰላም መሊእናያ። መርገፂ ባይታ ኢና ከሊእናያ። በርሳ ንኹናት ኢሉ እዩ ገዲፍዋ ነይሩ። ክልቲኡ ሰራዊት ሓዊ ሓዊ እዩ ድጨኑ፣ ክልቲኡ ሰራዊት መንእሰይ፣ ክልቲኡ ሰራዊት ብረት ሒዙ ኣሎ። ንዓ ግደፍ ድብሎ እንድሕር ደየለ ኮይኑ እንታይ ይኸውን ማለት እዩ? እስቲ ኣሕዋት ኣብዚ ሳይድና ኣለዉ ወርቂ ዝኾኑ ሰባት ከይትኸስሮም ጥንቅቕ በል። እሺ። ቀልጢፎም መልእኽትኻ ዝምልሱልካ ናብራ ዘይብሎም ኣይኮኑን። ቀልጢፎም ቴሌፎን ዘልዕሉኻ ዓዲ ውዒል ኮይኖም ኣይኮኑን። ሰባት ኣብ ትደልየሉ ኣለናልካ ዝብሉኻ ኩሉ ግዜ ነጻ ወይ ስራሕ ኣልቦ ኮይኖም ኣይኮኑን። ምናልባት ተነጽሎ ልዕሊ ማንም ስለ ዝርድኦም ክኾኑ ይኽእሉ እዮም። ምናልባት ጽምዋ ክሳብ ክንደይ ሓደገኛ ምዃኑ ተገንዚቦምን በይንኻ ክትከውን ስለ ዘይደልዩኻን ክኾኑ ይኽእሉ እዮም። ምናልባት ኣዝዮም ስለ ዘፍቅሩኻ ክኾኑ ይኽእሉ እዮም። ምናልባት ልዕሊ ማንም ኣብሊጾም ስለ ዝርእዩኻ ክኾኑ ይኽእሉ እዮም። ፈጺምካ ብቐሊሉ ትረኽቦም ጌርካ ኣይትውሰዶም። ፈጺምካ ኣይትኽሰሮም። ምኽንያቱ ከምዚኦም ዓይነት ሰባት ወርቂ እዮም። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ምሳይ ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።